أنا نفكاريا كلت عمتات بفقري أحلفنينا كنا فقر مسجمرنا قدم مرعى منم نجر كنجبر كم زيبلنا تزرارينا نيرنا كلتنا أبقالنا تانينا نزحلفو كلت عمتات منم نجر تيتفترة أحلفنا يو بخمس من قدي نانبرنا تلنا قنا أفكارية نيوزع عدل رخبة بتزرخبو نيوزع عدل كلتنا تتحقسنا على مفللاي مس حسبنا يوقنا تجأنانيقنا بفلاي أنا بصباحيتو برريلو زخيريو سمسلني كلتنا ناتونا يوزع عدل دحر مسمعنا بتخالنا متأن بحدا بزح كزانا محلاف نزعر نبرنا إذا نجر كابز فلات 4 ورحي مليئو أفكاريي دحر كل تورحي كم زخد تمعلت تفلتا بدحرزي كلتنا بطعمي فرحنا بفلاي أنا سقيلو بخي زبل سمعيت يسمعني بزي مخنات متجقجاخ مخراي كوينو سرحي بزي حسب كو عزري مرققا إن عبين نمزا أفكاريي نمنتاي نقرو معالتي كابزو زيلنا زي نحلفو كبل طيقاني بناتنا جزا حق دما عيكونن دقا محدار بزي أخل مخنات دقا منو معالتي وعيلكا ممتعنا وعلو عيف كدن أبوي بدعم حايليو أمو كمي بلايا نخيرنا بسوالنا عدي كخيد إلاك حسب مسجمركو حدا مفتحي مسألي نابتن خدو زبالنا عدي أبو حاتني سلازلا ناب عيلك خيد نحاتني يكون مسمحاستي كالزناقع نابقو كمتزع داليس بجاخي بابا سلازي فقدالي ناباي تمزع باللي كبل لمن كوا نايب حق اقنا مسمحازوت كديخي ويس حق نقرني كتبل دايقاتني بحق مسمحازوتي كن الزناقعينا كبل نقر كوا أنا كواخي زحب نقر تعالو كبل مليسا حسا خوا حتى النيون دويلا نبوي حدثو من تمزع دما أم مسكرن سرح دلايتيا زي كمجوا يخقليلا نبوي طيقت اللي أبوي يخون الشخبل فقد اللي مسافك أريا بتحقواس نابكالي عدوت أنا حتى النيون دويلا تتنققا زي تفلطو عدي إخن خدا زلخن كتبل مخرتني منم حسب كي أتوكي تسأقميلن عين مشن كبل ملس كلا بجاخن كي تمشي عيلا داقيما تابوت سويعة أم حلتني حاتني بناتي قداي حلافنت سلزو سدت كم زفرحت دمتا يفلت نيرو أبتكن الزناقعلو زخدنا عدي نسفكاريي بتحاقواس كنا حلف جمرنا مسمشيون عارات نابز حزنا له خفلي أمرحنا قرون مستا سلستنا قدم مرعى كي نقبرو تباها حالنا كلت عمت زيزنحنا يو نقر عوشت كلت دقيقة رسينا يو برقز تزين ساتوالا تمعال تنسا محلاف كبير نيرو سخونو خلو خوينو اتنقر حدشنا كاب أراد تيوررنا حموش تمعال تمولو كاب هوتيل تيوز أنا أحلفنا يو حاتني مشت اندادولت نام دقاس يخن آتي خندو تبلاني أوا آتيناينا مسبلكوا اسكا حنت محازاخي كزار وايلا درق بلتمو حدا جزا تنحيلا نتا مساسايت نخطا الزاربا جيرا تقلا جليا بدحرزي زحمن نقر نخقد فاني مشت داوت أنا قروب وك نقبر جمرنا دحرزي زحزنا يوكرشي إنا تودع بممتو ناب عدنا تملسنا ناب عدنا سلام ملاسنا نمانم تايتزارنا أوني أفكاريي محازو غزا عرفنا نسوون نقرم معالتي غزو قدفو لخدا أبقو مقبن ما سرحنا نابلعنا نزال ألم تزخونلنا كمبل نمني وغزا أحلفنا لك أخاب غزا كابزوت أب عصري معالتي ناب غزا تمليسا
ምስ ኣፍቃርየ ፈፂምና ንሓደ ሰዓት ክንፈላለ ንባዕሉ ኣይከዓልናን። ኩሉ ሻብ ምኽንያትና ፈጠርኩ ናብኡ ምኻድ ኮይኑ ስርሐይ ንሱ እውን ከማይ ኩሉ ነገር ገዲፉ ምሳይ ይኾን። ብጠቕላላ ዝነበረትና 2 ወርሒ ከም መዓር ዝጥዕም ግዜ ኣሕሊፍናላ። ማንም እንተይፈለጠ ንመሓዙትና ምስክር ጌርና ብመዘጋጃ ቤት ተፈራሪምና። እቲ ንጸልኦ ምፍልላይ ቀትርን ለይትን ኣሕሊፉ ኣብታ መዓልቲ በፂሓ ንኡኡ ናይ ምፍናው ዓቕሚ ከም ዘይብለይ ስለ ዝፈለጥኩ ንሱ ምሸት ንኽበርር ሙሉ መዓልቱ ብሓደ ውዒልና። ብድሕሪዚ ኣብዚ ተሎ ኩሉ ሻብ ከም ንገብሮ ንራኸብ ኢና ሓቀይ በልክዎ። እወ ንራኸብ ኢና ክብል መለሰለይ። ክልቴና በኺና ተፈላለና። ብሰላም ምብፅሑ ደው ኢሉ ነገረኒ። ናፍቆት ዝጀመረኒ ገና ኣብ ዝኸደሉ መዓልቲ ነበረ። ዘይከኣል ነገር የለን ናፍቆቱን ጽምዋን ከኣልክዎ። ኣፍቃርየይ ካብ ዝኸድ 1 ወርሒ መሊእዎ። ሓደ መዓልቲ ፔሬድ ካብ ዝመፀኒ ክንደይ መዓልቲ ኮይኑነሎ ምስ ሓሳብክዎ 1 ወርሒ ሓሊፉኒ እዩ። ደንጊፀ ደጊመቲ መዓልቲ ቆፂረዮ። እወ 1 ወርሒ ሓሊፉኒ እዩ። ብፅባሒቱ ኸይደ ተመርሚረ ናይ 1 ወርሕን 10 መዓልትን ጥንስቲ ኢኺ ተባሂለ። ሕውስውስ ዝበለ ስምዒት ተሰሚዑኒ። ከምዚ ኮይነ ናይ ኣቦይ ገጽ ካብ ዝርኢ ተዝጠፍእ ይሕሸኒ ኢለ ሓሰብኩ። ደው ኢለ ነፍቃርየ ነጊረዮ። ብጣዕሚ ተሓጎሰ። ኣቦይ ብጣዕሚ ከም ዝናደድ ምስ ነገርክዎ ስቕ ኢልኪ ካብ ገዛ ወፂኺ ገዛ ኽራይ ተኻረይ ክብል ነገረኒ። ግዘ ስለ ዘለኒ ተረጋጊአ ክሓስበሉ ይኽእል እየ ኢለ ክረጋጋእ ሞኪረ ብሓሳብ ምስ ተዋሓጥኩ 3 ወርሒ ኮይኑኒ። ኣቦይ ሰሚዑ ይኹን ኢሉ ተዝፈቕደሊ ዋላ ቅኒዕ ኢለ ዝርኤሉ ድፍረት ስለ ዘይብለይ ገዛ ተኻሬ ምውፃእ መሪፀ። ብናይ ገዛና ሕጊ ጓል ትኹን ወዲ ሓዳር ተይሓዘ ካብ ገዛ ወፂኡ ካሊእ ገዛ ምንባረ ይከኣልን። ኣነ ግና ናይ ገዛና ሕጊ ጥሒሰ ርሕቕ ናብ ዝበለ መንደር ተኻሪ ኸይደ። ኣቦይ ስለ ናተይ ምስ ሰምዐ ሓዚኑ ልቡ ተሰቢሩ ሓደ ግዜ ኮይኑ እዩ ኢሉ ግድዩ ናብ ገዛ ክትምለስ ንገርዋ በለ። ኣነ ግና ናብ ገዛ ክምለስ ድፍረት ሰዓንኩሞ ተኻሪ ምንባረይ ቀፂለሉ። ምስ ኣፍቃርየ በብመዓልቱ እናተደዋወልና ንዘራረብ ብዙሕ ቅርሺ ይልእኸለይ። ዝወልደሉ መዓልቲ በፂሑ ናይ ምሸት 4 ሰዓት ሕርሲ ሓዘኒ። ካብ ዝቆፀርክዋ ሰራሕተኛ ወፃኢ ማንም ኣብ ጎነይ ኣይነበረን። ሆስፒታል ከይደ ናይ ለይቲ 11 ሰዓት ጓል ኣንስተይቲ ተገላጊለ። ነፍቃርየ ምስ ነገርክዎ ክመጠን ንላዕሊ ተሓጎሰ። ኣብ ጎነይ ብዘይ ምዃኑ ከም ዝሓዘነ ነገረኒ። ፀገም የለን ክብል መለስኩሉ። ኣፍቃርየ እውን ዘድሊ ነገር ኩሉ ኣነ ከም ማለ እየ ስራሕ ክሰርሕ ኢልኪ ታ ቆልዓ ኣብ ሕማም ከይትድብርያ ክብል ተዛረበኒ። ኣነ እውን እሺ ኢለ ጓለይ ምዕባይ ጀሚረ። ልክዕ 5 ዓመት ምስ መላኣ ኣፍቃርየ ክወስደና ፕሮሰስ ከም ዝጀመረ ነገረኒ። ትግዘ በፂሑ ኢምባሲ ምስ ኣተና ጓለይ ጓሉ ከም ዝኾነት ናይ ዲኤንኤን ምርመራ የድልዩ ተባሃለ እሞ ናይ ኣፍቃርየን ጓለይን ናሙና ተወሲዱ ምርመራ ምስ ተገበረ ጓለይ ናቱ ጓሉ ኣይኮነትን ተባሂለ ምእማን ዓበየኒ። ንስኺ ተረጋጊኢ ናይቲ ምርመራ ጌጋ እዩ ዝኾን መሊስና ክነረጋገፅ ኢና ክብል ኣረጋገአኒ። ደጊሙ ትምርመራ ምስ ተገበረ ናይ ውፅኢት ለውጢ ኣይነበሮን። ኣፍቃርየ ብሓደ ግዜ ተለወጠ። ከመይ ገይሩ ኮይኑ ልክበለኒ 44 ታቦት ፀዊዐ ምሒለሉ ነበርያ ነበረኺ ንባዕሊ ክግበርዮ ስዲሉኒ ኣድራሽኡ ኣጥፊኡለይ። ሶሙን ንሱ ሓኒመ
ንጓለይ ከም ካልእ ጓል 10 ግዜ የፍጥጠላ ኣደይ ንምንታይ ኺ ከምዚ ትርኢኒ ትብለኒ ስለ ዝፈትወክየ ክብል ይምልሰላ ንምንታዩ ኸ ዳድ ምድዋል ገዲፍዎ ክትብል ትጠይቐኒ ስራሕ በዚሕዎ እዩ ክድውለልናዩ ክብል መሊሰይ ነግራ እዚ ጉዳይ ንማንም ተይተዛረብኩ ከዓብድ እናበልኩ ሓደ ወርሒ መሊኡኒ መጀመርታ ግዜ ንሓንቲ መሓዛይ ምስ ኣማኸርኩዋ ምስ ካሊእ ተዘይደቂስኪ ብኸመይ ከምዚ ይኾን በለትኒ ንሳ እውን ተኣመነትኒ ብምትራፋ ዝበለፀ ደመይ ፈለሐ ዳሕራይ ግና ሕዚ ንዝብለኪ ሓሳብ ብጣዕሚ ይቕሬታ ግበርለይ ሕዚ ዝብለኪ ክተረጋግኢ ስለ ዘለኪ እዩ በለትኒ እሞ ንሱ ተሎ ናብ ካሊእ ከምዘይኸድኪ እርግፀኛ ተኾንኪ ጓልኪ ስለ ምዃናስ ብኸመይ ትፈልጢ ንምንታይ ዘይትምርመሪ ክትብል ጠየቐትኒ ኣዘራርባኣ ኣፍርሐኒ እንታይ ማለት እዩ ክብል ጠየቅኩዋ ተነኣሰት ሓቂ ንኽትርድኢ ይሕግዘኪ እዩ እሞ ተመርመሪ ክትብል ተዛረበትኒ ተሓቂ ክፈልጥ ጓለይ ከይስእና ኢለ ትኹነታት ኩሉ ክገድፎ ደልየ ግና ውሽጠይ ክዓርፈለይ ኣይከኣለን ጓለይ ወሲደ ናይ ዲኤንኤን ምርመራ ጌርና ከምቲ ዝፈራሕክዎ ጓል ከይኮነትን ተባሂለ ሰማይ ምድሩ ተሓዋወሰኒ እዚ ኸመይ ኢሉ ኮይኑ ብዝብል ዓርሰይ ኣጨናኒቐዮ ሕርሲ ተታሒዘ ሆስፒታል ዝኸድኩሉ መዓልቲ ምስ ዘከርኩ ምሳይ ዝነበረት ገና ጓል 17 ዓመት ሰራሕተኛ ጥራሕ ነበረት ድሕሪ 7 ሰዓት ስለ ዝወለድኩ ኣብ ድኻም እየ ነይረ ኣብ ልዕሊኡ ኣብቲ መዓልቲ ብዙሓት ዝወልዳ ነይረን ሰብ እውን ምሳይ ስለ ዘይነበረ ኣብቲ ግዜ ንሱ እዩ ይመስለኒ ጓለይ ተቐይራትኒ ብዙሓት ሰባት ከም ዝኽብሉ ኣማኸሩኒ ዝወለድኩሉ ሆስፒታል ምሳኺ ብተመሳሳሊ መዓልቲ ዝወለዳ ኣዴታት ኣድራሻ ምምዝጋቡ ስለ ዘይተርፍ ክትደሊ ትኽእሊ ኢኺ ክብሉ ኣማኸሩኒ ግና እዛ ሕዚ ምሳይ ዘላ ጓለይስ ታየ ዝገብራ ዝወለድኩዋ ጓለይ ተዝረኽባ ንባዕሉ ብኸመይ ክፈልጣ ይኽእል ወይስ ኣብቲ መዓልቲ ተወለዳ ቆልዑት ኩለን እናዳለኹ ዲኤንኤን ከምርምረን እየ ሃንደበት ብናይ ኣምላኽ ተኣምር ኣምላኽ ሓጊዙኒ ዝወለድኩዋ ጓለይ ተዝረኽባስ ልክዕ ጠፊኡ ከም ተረኸበ ኣቕሓ ቆልዓ ዝኣክል ነገር ክንቀያየር ዲና በዚ ኩሉ ሕቶ ተጸሚደ ኣለኹ በይዛኹም ሓሳብ ርእቶኹም ኣብ ናይ ኮመንት መጽሐፍ ቦታ ግደፉለይ